Welcome to Medda Forex Academy. ኣብዘለኹም ሰላም ክትሉ እናተመነኹ ከም ወትሩ ናይ ሰሞናዊ ፎሬክስ ማርኬት ኣናሊሲስ ሒዘ መጽ ኣለኹ ኣባላት ናይዚ ቻነል ብምዃን ድማ ክሳብ መወዳእታ ክትከታተሉኒ ብኣኽብሮት ይዕድመኩም። ኣብ ናይ ፋንዳሜንታል ሳይድ ነዚ ድመጽ ዘሎ ሰሙን CPI ሰሙን ማለት እዩ ናይ USD ናይ CHF ዝኣመሰሉ ገለገለ ካረንሲስ CPI ወይ ድማ ኮንሱመር ፕራይስ ኢንዴክስ እቲ ናይ ኢንፍሌሽን ዳታ ዝወጸሉ ኣሎ እዚኦም ኣብ ማርኬት ብፍላይ ድማ ነቶም ዴይ ትሬደርስ ገለ ቮሊዩም ክውስኹ ስለ ዝኽእሉ ቁሩብ ጥንቃቐታት ምግባር ከድልየና እዩ። ኣብ ርእሲኡ ድማ እዚ ዶናልድ ትራምፕ ዝገብሮ ዘሎ ዝተፈላለየ ናይ ፖሊሲ ምቅይያራት መዓልታዊ ዝገብሮ ዘሎ ስፒች ኣብ ማርኬት ድማ ብኡ መሰረት ቮላቲሊቲ ክሬት ስለ ዝገብር እቲ ናህና ሪስክ ማኔጅመንት ጽቡቕ ጌርና ምክትታል ከድልየና እዩ ማለት እዩ። ካብኡ ሓሊፉ ግን ኣዝዩ ንማርኬት ብዙሕ ዳይሬክሽን ከትሕዝ ዝኽእል ፋንዳሜንታልስ የብልናን ቀፂልና ናብ ቴክኒካል ክንመጽእ ኢና ማለት እዩ። ኣብ ቴክኒካልስ ከም ዝንሪኦ ዘለና ኣብዚ ዝሓለፈ ሰሙን ዋላ እውን ዝሓለፈ ንውሕ ዝበለ ግዜ ክልተ ሰሙን ክንብሎ ንኽእል ኢና ዶላር ዳርጋ ኣብ ናይ ኮንሳሊዴሽን ይኣቱ ከም ዘሎ ንሪኦ ኣለና። ብዙሕ ቮሊዩም የለን ግን ሓፂር ግዜ እቲ ናቱ ኤክስፓንሽን ወይ ድማ እቲ ናቱ ቮሊዩም ክመጽእ ከም ዝኽእል ክንርዳእ ኣለና ማለት እዩ። ስለዚ ካብ ዶላር ኢንዴክስ እንታይ ክንጽበይና 107.5 ብሬክ እንድሕር ጌርልና ናይ ስትራክቸር ብሬክ ኣውት ማለት እዩ ዶላር ሴል ናይ ምኻድ ተኽእሎ ክህልዎ እዩ ማለት ስለዚ 107.5 ብሬክ ኣውት ክሳብ ዘይረኣና ግን ዶላር ስቲል ኣብ ኮንሳሊዴሽን ከም ዘሎ ክንግምት ኢና ማለት እዩ። 108.5 እዚ ኤሪያ ወይ ስትራክቸር ብሬክ ኣብ ዝኾነሉ ድማ ኮንቲኒሽን ወይ ድማ ቡሊሽ ሙቭ ናይ ዶላር ክንርኢና ስለዚ ኣዝዩ ብሉፅ ዝኾነ ማርኬት ስትራክቸር ፎርም ጌራትና ኣላ ዶላር ኢንዴክስ ከምዚኣ ጌርና ማርክ ብምግባር ድማ ካብዚ ናይ ኮንሳሊዴሽን ኤሪያ ክሳብ ትወፅልና ክንፅበያ ኢና ማለት እዩ። ሕጂ ንምንታይ ናቲ ዶላር ኢንዴክስ ብዙሕ ኣቓልቦ ንገብረሉ ዘለና እቶም ትሬድ እንገብሮም ሜጀር ካረንሲስ ድማ ኣብዚ ሙቭመንት እዚ ወይ ድማ ኣብዚ ምንቅስቓስ ናይ ዶላር ኢንዴክስ ስለ ዝምርኮሱ ማለት እዩ። ካብ ዝቐፂልና ንሪኦ GBP USD እዩ። ኣብ ዝሓለፈ ቪድዮ ናይ ሳንደይ ላስት ዊክ ዝገበርናዮ እንድሕር ርኢናዮ ፕራይስ ነዚ ስትራክቸር ብሬክ ምስ ገበሮ ኦል ደ ወይ ታሕቲ ናይ ምውራድ ተኽእሎ ክህልወናይ ወይ ድማ ማርኬት ነዚ ስትራክቸር ብሬክ ኣብ ዝገብሮ ድማ ኮንቲኒሽን ኢልና ኣናላይዝ ጌርና ነርና ግን ከምቲ ናይ ዶናልድ ትራምፕ ክንዛረበሉ ፀናሕና ኣዝዩ ብዙሕ ለውጥታት ገብር ስለ ዝነበረ ከምዛ ዓይነት ስሊፔጅ ወይ ድማ ጋፒን ናይ ማርኬት ኣጋጢሙ ስለዚ ብፍላይ ዴይ ትሬደርስ ኮይና ፍራይዴይ ማርኬትና ክንዓፁ ከለና ኣዝዩ ጥንቃቐ ከድልየና እዩ ማለት እዩ። ንገድፎም ወይ ንሕድሮም ትሬድስ እዚ ስሊፔጅ ዳርጋ ዝበዝሐ ግዜ ኣብ ናይ ኒውስ ሰዓታትን ኣብ ናይ ቀዳመ ሰንበትን እዩ ዘጋጥም ማለት እዩ። ብፍላይ ድማ ኣብ ቀዳመ ሰንበት እዩ ቀንዲ እዚ ዘጋጥም ማለት እዩ። እዚ ድማ ንምንታይ እዩ ማርኬት እቲ ናይ ባንክታት ትራንዛክሽን ይምበር ኣብቲ ካብ ሶኒ ክሳብ ዓርቢ ዝዕፆ ቀዳመ ሰንበት ግን ብሓፈሻ እቲ ኢኮኖሚ ናይ ዓለም እቲ ኒውስ እቲ ፋንዳሜንታል ኩሉ ስለ ዝወፅእ እዚ ድማ ስትሬታዊ ማርኬት ክኽፈት ከሎ ከምዚ ዓይነት ጋፒን የጋጥም ማለት እዩ። እዚ ጋፒን እዚ ድማ ብሮከር ናህና ክቋፀሮ ስለ ዘይክእል ኣዝዩ ሪስክ ከጋጥመና ይኽእል እዩ ማለት እዩ። ስለዚ እዚ ንሪኦ ዘለና ኩሎም ኣሰትስ እንድሕር ርኢናዮም ላስት ዊክ ከምዚ ዓይነት ስሊፔጅ ከምዚ ዓይነት ጋፒን የጋጥም ብፍላይ ሕጂ ድማ ኣብዚ ግዜ ናይ ዶናልድ ትራምፕ መፂንያ ዘለና ዶናልድ ትራምፕ ኣዝዩ ፕሪዲክት ክትገብሮ ዘይትኽእል ስፒች ፕሪዲክት ክትገብሮ ዘይትኽእል ትዊት ፕሪዲክት ክትገብሮ ዘይትኽእል ናይ ፖሊሲ ምልውዋጣት ስለ ዝገብር ኣብ ማርኬት ድማ ብኡ መሰረት ሸክ እናኾነ እዩ ዝኸይድ እዚ ስሊፔጅ ድማ ካብ ሕጂ ንድሕሪት ክንፅበዮ ኣለና ማለት ከጋጥም ይኽእል እዩ። ጥንቃቐ ናህና ጥራሕ እዩ ዝሓትት ሶ ኣብ GBP USD እንድሕር መፂና ኣዝያ ብልፅቲ ሰጣብያ ዘላትና ፕራይስ 1.2400 ስትራክቸር ብሬክ እንድሕር ጌርልና ቢሪሽ ኮንፈርሜሽን ካንድል ምስ ረኸብና ኦል ደ ዌይ ሾርት ፖዚሽን ክንሕዝና ክሳብ 21 ክሳብ ኣብዚ ማለት እዩ። ኣዝዩ ብዙሕ ሙቭ ዘለና ሬዲ ክሳብ ዘይኮነት ግን ዝኾነ ኣክሽን ኣይንወስድና ብካልእ ንመንገዲ ድማ ኢፍ ዊ ሲ ቡሊሽ ኮንፈርሜሽን ካንድል ኣብዚ እንድሕር ሂብና ስቶፕ ሎስ ናህና ቢሎ ጌርና ባይ ፖዚሽን ክንሕዝና ቀዳማይ ታርጌትና 1.25 ካብዚ ብድሕሪኡ ናይዚ ስትራክቸር ብሬክ ኣውት ግን ዳስ እቲ ዝዓበየ ሙቭ ወይ ድማ እቲ ዝዓበየ ቡሊሽ ኤክስፓንሽን ክመፀና እዩ ማለት ስለዚ GBP USD ከምዚያ ጌርና ማርክ ንግበራ ኣዝያ ዝበለፀት ሰታፕ ነዚ ዝመፅእ ዘሎ ሰሙን ኣላትና ማለት እዩ። ብፍላይ ነዚ ስትራክቸር እንድሕር ብሬክ ጌራትና ኦል ደ ዌይ ፕራይስ ክሳብ ኣብዚ ናይ ምብፃሕ ተኽእሎ ክህልወይ
1.28 ማለት እዩ ነዊሕ ድማ as a swing ክንሕዛ ኢና ማለት እዩ ብሓፈሻ GBP USD ኣብ ብሉፅ ቦታ ኣብ ብሉፅ ሰጣባላትና it will be ready by tomorrow. Okay. ቀፂልና ንመጾ GJ እዩ GBP GPY GBP GPY እንድሕሪና ማርኬት straight away ዝኾነ ናይ bullish scenario የብልናን ከም ዝርአ ዘለና price order form እናገበረና all the way it is going down ስለዚ እንታይ ክንጽበይና ማርኬት ናብ 189 area ናብ ስትራክቸር እዚ pullback ገብረልና መንእሸይ ድሕሪኡ bearish candle ምስ ሃበና stop loss ናህና above ጌርና straight away short position ክንሕዚና ማለት እዩ ስለዚ ናይ GBP GPY short position ድሕሪ ሒዝና ድማ all the way ታርጌትና ናብ 183.6 area ክሳብ ኣብ ናይ ሙራድ ዝለዓለ ተኽእሎታት ኣለና ማለት ስለዚ ከምዚያ ጌርና ማርክ ብምግባር ናይ ሴል opportunity ድሕሪ ሂባትና ክንሪኣ ኢና ማለት እዩ ብዝኾነ መንገዲ ግን ናይ GBP GPY እዚኣ ክሳብ ዘይረኣና ኣብ ዝኾነ ግዜ ባይ ፖዚሽን ከይነኣቱ እዚኣ ስትራክቸር እዚኣ ብሬክ ክሳብ ዘይኮነት 189.3 ማለት እዩ ናይዚኣ ቡሊሽ ካንድል ተሂባትና ግን ስቶፕ ሎስ ናህና ቢለው ጌርና ኦል ደ ዌይ ክሳብ ኣብዚ ቡሊሽ ክንርኢ ንኽእል ኢና ብሓፈሽኡ ግን ናይዚኣ ብሬክ ኣውት ክሳብ ዘይረኣና there is high probability short position ናይ ምኻድ ናይዚኣ ብሬክ ክሳብ ዘይረኣና ባይ ፖዚሽን ከይነኣቱ ኤግዛክትሊ ጽቡቕ ጌርና ማርክ ጌርና ያለና ናይዚ ሪትሬስመንት ወይ ድማ ንእሽተይ ፑልባክ ግን ሾርት ፖዚሽን ክትእትወና ትኽእል እያ ማለት ስለዚ ከምዚኣ ጌርና ማርክ ጌርና GBP GPY ድማ ንፀበያ ቀፂልና ንሪኦ ዩሮ USD ዩሮ USD እውን ከምቲ ናይ ዶላር ኢንዴክስ ክንሪኦ ፀናሕና ምክንያቱ ፖዚቲቭ ኮሪሌትድ ኣሰትስ ስለ ዝኾኑ እዚ ማርኬት all the way it is going down ሕጂ ድማ ፋይናሊ ፕራይስ ኣብ ንውሕ ዝበለ ናይ አኩሚሌሽን ፌዝ ኣትልና ኣሎ ናይዚ ብሬክ ኣውት ዝመፀልና ድማ ባይ ፖዚሽን ክንሕዝና 1.034 ናይዚኣ ስትራክቸር እዚኣ ብሬክ ኣውት ወይ ድማ ቡሊሽ ኮንፈርሜሽን ካንድል ስቶፕ ሎስ ናህና ቢለው ጌርና ኦል ደ ዌይ ታርጌት ክንሕዚና ማለት እዩ እዚ ዘለዎ ፕራይስ ቢሪሽ ካንድል ድሕር ፎርም ጌረልና ኸ ስቶፕ ሎስ ናህና ኣባፍ ጌርና ሾርት ፖዚሽን ክሳብ 1.018 ክሳብ ኣብዚኣ ታርጌትና ክንገብር ኢና ማለት እዩ ስለዚ it will be ready እዚኣ እውን ሓንቲ ብልፅቲ ሰጣብ እያ ዘላትና ኦኬ ቀፂልና ንሪኦ ኣሰት ድማ USD CAD USD CAD ፕራይስ ዳርጋ ልዕሊ ወርሒ ዝኸውን ኣብ ኣዝዩ ኣብ ዝኾነ ናይ ኮንሳሊዴሽን ግዜ ፀኒሕሎ ማለት እዩ እንድሕር ካብ ዲሰምበር ጀሚሩ ማለት እዩ ልዕሊ ወርሕን ገለ ማርኬት ኣብ ኮንሳሊዴሽን ኣትዩ ነይሩ ሕጂ ኣብዚ እንድሕር ርኢናያ ድማ እቲ ናይ ማርኬት ስሊፔጅ ዝበልናያ ላስት ዊክ ፕራይስ ከምዚ ዓይነት ጃምፕ ንርኢ ኣለና እዚ ሓቀኛ ናይ ማርኬት ሙቭ ኣይኮነን ጃስት ፎልስ ብሬክ ኣውት ወይ ድማ ነቲ ማርኬት ማኒፕሌት ምግባር ስለ ዝኾነ ከም ናይ ማርኬት ሙቭ ጌርና ክንሪኦ ኣይንኽእል ኢና ሕጂ ድማ ኣብዚ እንድሕር ርኢናዮ ብናይ ስሞለር ታይም ፍሬም ፎር ኣወር ማለት እዩ ኣዝያ ብልፅቲ ዝኾነት ማርኬት ስትራክቸር ፎርም ጌርልና ኣሎ ስለዚ እቲ ካብዚ ኮንሳሊዴሽን ማርኬት እንድሕር ምውፃእ ጀሚሩ ድማ ኦል ደ ዌይ ናብ 1.39 ክሳብ እዚ ናይ ሙራድ ተኽእሎ ክህልወናይ 1.4273 ብሬክ ኣውት ጥራሕ ኢና ንደሊ ማለት እዩ ናይዚኣ ስትራክቸር እዚኣ ብሬክ ኣውት ታይት ዝኾነ ስቶፕ ሎስ ክንጥቀም ኢና ማለት እዩ ኣባብ ዲስ ኤርያ ኦል ደ ዌይ ድማ ማርኬትና ክሳብ እዚ ናይ ሙራድ ተኽእሎ ክህልወና እዩ ማለት እዩ ስለዚ USD CAD ኣዝዩ ብሉፅ ዝኾነ ሰጣብ ኣላ ሳውን ከምዚኣ ጌርና ማርክ ንግበራ ንባይ ዝምልከት ድማ 1.137 ናይዚኣ ስትራክቸር እዚኣ ብሬክ ኣውት እንድሕር ርኢናያ ናይዚኣ ብሬክ ኣውት እንድሕር ርኢና ኦል ደ ዌይ ኮንቲኒሽን ፕራይስ ክሳብ ኣብዚ ናይ ምውፃእ ተኽእሎ ክህልወና እዩ ፋይናል ንሪኦ ሚስተር ጎልድ ነዚ ንውሕ ዝበለ ግዜ እንድሕር ርኢናዮ ዳርጋ ኦልሞስት ኣዋርሕ ማለት እዩ ብዘይ ድሕሪ እዚ ኣብዚ ዘሎ ናይ ማርኬት ፑልባክ ዝኾነ ፑልባክ ከይገበረልና ፕራይስ ስትሬት ኣዌይ ኢዝ ኮንቲኒው ኣፕ ትረንድ ወይ ድማ ኮምፕሊትሊ ቡሊሽ ማርኬት ሕጂ እቲ ኦል ታይም ሃይ ዝበሃል ኦልሬዲ ጎን ብሬክ ኮይኑ ማለት እዩ ሕጂ እንድሕር ርኢናዮ ድማ ፕራይስ ድሕሪ ነዊሕ ናይ ቡሊሽ ሙቭ ብፍላይ ካብዚ እንድሕር ርኢናዮ ዝኾነ ኣኩሚሌት ከይገበረ ወይ ድማ ዝኾነ ሪትሬስ ከይገበረ እዩ ክሳብ ኣብዚ 2877 በፂሕልና ዘሎ ማለት እዩ ሕጂ ተርኢናያ ድማ
أزي بلوس زخونة ناي consolidation market formula لنا مالتي so تاكن سبينا كلتا شحن شو منتا ميتن حامسان زي مالتي كلتا شحن شو منتا ميتن حامسان ناي زي بريك اوت نتحرقبنا all the way sell كساب كلتا شحن شو عاتا ميتن سمانين كلتان كساب زي sell position كنرئينا مالتي buy position دما كلتا شحن شو منتا ميتن سبعين شو عاتا ناي زي بريك اوت كلتا شحن شو منتا ميتن سبعين شو عاتا ناي زي بريك نتحرقلنا دما تارجتنا ناب سلسته شح كبتصحي مالتي سلازي وسان زخونت سومونيان جولد ويدماز ماركز خان وحز بلا غزي ابزي اب كونسوليديشن كصنع يغلي جن ناي زين بريك اوت كساب زير انا زخونه اكشن اين وسدنا مال this is our sell at the same time this is our buys of course ابزي bullish confirmation رهيبنا نشتي ستوب لوس غيرنا باي بوزيشن كنحز نخلينا مالتي جن اتي سيف زخونه ويدما صبغنا انتري بوزيشن جن ناي كلتشحن شومنتا ميتن سبعين شوعاتن بريك اوت ويدما ناي كلتشحن شومنتا ميتن حامسان بريك اوت نترينا ملو بملو ماركت اكسبانشن كركبنا مالي سلازي لازم زلو سومون زين ازين بلوس ازخونا جي بي بي اس دي يورو يو اس دي جي بي بي جي بي واي يو اس دي كات كومون جولد بلوس سيت اب اللوانا نزين مارك مقبار دما نتناتن فلو نتناتن منقسقاس نتخاتلنا at the same time دما ريسكنا مانجنا قبرنا اتي معلتاو تارجتنا كنحرم نخلينا مالتيو دقيمة سلام كتتالكم بتعمية زمسكن هاب زغط الفيديو بخالق تحستوك كساب نراهب سسنايو تشاو